حدا مشيت حنت قرعة لنن بيتها تاريخ نخت نقرا حتتتا دقاس سدز أويا دما أنوح بلا نخت نقرا مسحتتتا أتنن بيتها تاريخ منقار تجمر أتي تاريخ لما بزعوا مقاسن تخون حدا جيزة أروح أزور بوتا بزحات فترات هزنورو ناوي فترة بعد ميانيرو بزحات استفلالو نقرات ولا يسرح الأنبر أفتم سورحم استفلي نقر كند إيد مقاس زلو روباتيو لعليو دما تروبات حزن خصمعو لبي بالحين خليو دما حنقول جيري يسرحو التروبات مليو خيسرحو خلوجن اتساعي بحمام يموت التروبات دما شمو إدوارد يبهال حدا معلتي بينك جاكيت زجارت سايتي كوسماتيكس نغت شيد أفتو قروعو تتخولل ما نمساقن قبلاي كألن عدلا نغت مكر دما نبتنا إدوارد بيت منقستي تخيد بدوقوقن بتعمل سوز ولن مفرحن سلازنورا نفرحتي أتا تحاتور حليفة مساعتيت جن وشتو جنة مسل بتعمل سحوبوتا خوين تسانيحوا بتمعات أخوخيحة زغفتا مسانت نافت وشتي بعلات أتي بتمفرح درجة ديوا نتبعلوانا جزا كتقليش تمكر إلا دما نبتلع علي بقرقر روزنا غولا جزا تأتي أو حدا من دقدما بزح مستواشاتات تلتيفو ترئي أفت من دقنا رئيتن كلادما بدحريتا سخونة دمت سامعة مستقم تقلت أفتت أرمات سخونة سبني فريحوا دحر مسؤالة كفرحة خمزيولون منهم كمزي تكورون وسنقرتو إدوارد كدوي لي ماتا منهم قودا أخوني سلازي ترأي دما ولد خاوي لو إلا تحتو إدوارد دما أبو حدا معلت مصدق أسا كهور راس خمزي تسئي نقرا تتقيرا دما أتو قوتنا رسحات كتحسولو تفتن إذا فيلم ندحر رأفتيكما لايكنا سبسكرايب بمقبار قدافكم قلتسولنا زموتو بارتتات نخيم لتخم دما سبسكرايب بمقبار تخطاتلو إذا تو دما أما كينا أتيا نجازة أتوسدو نفت السوفا أتيا دما فوتو ناي كلهم سدراويتا ترئي تجمر نايقوالا فوتو مسرئي دما بمجمريو فقري حزو بيج ني إدوارد خداون تهيوا نحد خفل قير تسودو إدوارد نفت جزاءاتيو كدانو قير ناتن كساس خلو بيت مقصة عوعتو نتخما يستسرح فرناش ينكلو تدناقيسو دما خدانو مخدان يسانو بيج متاع كدانو نخدان تحجزو أبسفر هادما أمكينا مسكالي ورد زرعي أوت أمد كرواوتا أتناقر كتساري تأخاخا نمشيتو إدوارد مستون بيتسا ندراري قرب توم بيتسا قن بتعام تدنيقهم عينتهم كاوخل عليك قالون إدوارد اتمان كان فاركيتان تتقيمو مقهوة العالي مكرد أمبر اتون كان مقاسن كاران ستسرحو إداو منهم كحزوليك قالون بيك ناو عراتو سيدا إدوارد بدن بغادينا تدقسو بتصبحيتو سوآيان بيك ناسرح مسكدا بيك قصو ني إدوارد بميك اب جيرا قسلتاتو تشفنا الجميرة سواء بيك اتتكلتي انام معرارين كله إدوارد بدحريتو ماتيو امتحان تتغلي ناب ديناصوري غيره إدوارد كالو تتكلتون ناب بيتسو حاولتن قرص عارص مسرح جمر اتون بيتسو دما بطعم حقاس يجمرو غورويتان بيجن مصيا إدوارد خاب جهنم زمصه ناي شيطان فطور مهون تزاريا تخيد بقدميت غزا دما بيج معصو تخحخحت خفتو أف دقة دما تنسفرنشتي كلن تأكيوني تنحا بزعبها فتجازهم زول لحد شجاشة دقس جيرهم نخفى لتقوم تحتا حرس عدما دقس كجبري قاترة بيج نتدقس كتدالن كلا إدوارد اتمنى واحدن بلحتن اصفار تقيمو أبسعة نغطو دقي حجزا بيج تاني كان نخفتتن كلا دما إدوارد بحساو نابتنايك أدم جزء ملس درار كسر حلو بزحت روباتات الناتنك أساسو أبوني إدوارد ماتيو نايلب بقرط زلوا بشكوت العلو أبتروبات أفلب بقميتو كرئن كلو شعيو ني إدوارد ناي مسر حساب متيو اتدقس تداليو وتنقروا تنسفرن كلهم نافت غزاي متو تمسو قدما أكيبهم ني إدوارد خصحقون كحفرون يجمرو حدا سواء جنزيكم أمتيو بما أنه تخحفر كم زي قبان بنوس خورع خمزلون ينقرو تنانيش دما أنها تقابلا كلن كانوا نايو عالم بيعتي ني إدوارد خخولو سوء مكورا بزيحيو إدوارد كن كحنق يقرر نمشوتو أو عراتو دوكيسو إدوارد دقيمو بحساب نفتنايك أدم جزء يملس أبوه تاريخاتن نوراتاتن إنام بولو دما الرأيو أو دقا دما كيم مسعركا كابتناي كامب قعزاء تمليسات ميت نورتا أكيوا نفتوش تقزاءتها ناكفلا تأتي تخاو كاران مقصن استسرحت أو اعتزولو إدوارد أفتعراتا دوكيسو خمزولو زي فلتت نورها توريا مستيات مرأتي جمر هندوتنا عراتا تريلاغن إدوارد دو دوكيسني ناويت كافت قزا مسوطت إدوارد وندنكيتو نتخما يستسرح فرناش بإيدو أمكل يودو ولا دامت يوم نكيم كرقا قعواي مكرو فيلدما ني إدوارد حزوه ناوكالك فلي خيد قالوا نقسنت كم زدك علون معوال كم تزحلانا تزارة ويسك قديحو هو نوعلون يساتي إدوارد اتويسك خساتي تبرتشوكو خحساس لزيك على ممتو تقيرو يساتي شعون شعدما سغراني جمرو بيك نكيم حيزا ني إدوارد كتفالتو تمتق إدوارد جن سغيرو سلات أنها كينا خي تزارة يودو بصباحيتو حانتنا إدوارد ناقيد زخونة تزمرا
ናይ ካንሸሎ ኣትክልቲ ቅምቅመላ ተወስዶ ዝስተ ነገር ምስ ኣምፀህሉ ከምቲ ናይ ትማሊ ዊስኪ መሲልዎ ንዓቓብ ይብል። ካብ ኣዝመራ ተፈልዩ ድማ ኤድዋርድ ምስ ኬቨን ናብ ትምህርቲ ቤት ይኸይድ። ኬቨን ድማ በቶም መቐሳት ኣእዳው ተጠቒሙ ካብ ወረቐት ጥበብ ክሰርሕ ከም ዝኽእል ንደቂ ክላሱ የርእዮም። እቲ ምሸት ንሱ ኬም ኣፍቃሪኣን ሓንቲ ዓድካን ሒዛ መፅያ ድራር ምብላዕ ይጅምሩ። ኤድዋርድ እቶም ኣእዳው ተጠቒሙ ስጋ እናቆረሰሎም እንከሎ እቶም ቤተሰብ ኤድዋርድ ነቲ ጽቡቕ ስርሑ ቅርሺ ከም ዘይኽፍልሎ ምዝርራብ ይጅምሩ። ኤድዋርድ ብጣዕሚ ሓፊሩ ስለ ዝነበረ እቲ ስጋ ቆሪሱ ንኬም ክባና ተገብአ ናብ እግራ ይድርየላ። ኬም ድማ ተናዲዳ ተሲኣ ትኸይድ። ሓደ መዓልቲ ኤድዋርድ ናይ ጉርባውቱ ተኽሊ እናቐምቀመ እንከሎ ሓንቲ ጨጓር ከልቢ ናብ እግሩ ትመጽእ። ነታ ከልቢ እውን ብደንብ ገይሩ ምስ ቀምቀማ ኣዋልድተን ሰፈር ኣኽላዋተን ሒዘን ምስላፍ ይጅምራ። ኣኽላዋት ብናይ ምቕምቃም ዓቕሙ ብጣዕሚ ስለ ዝተደነቓ ንናይ ባዕለን ጨጉሪ እውን ክሰርሐን ይሓትኦ። ፔግ ድማ ይጅምር። ሓደ መዓልቲ ኤድዋርድ ምስ ናይ ፔግ ዓማዊል ናብ ዕዳጋ ይኸይድ። ዕዳጋ ድማ ኬምና ኣፍቃሪኣ እናተሰዓዓሙ ኣብ መንገዲ ይሪኦም። ፀኒሓታ ሰበይቲ መቐስን ካራ ንእዳው ንኸብልሕ ናብቲ ቦታ ሒዛቶ ተኣቲ። እታ ሰበይቲ ንኤድዋርድ ንገዝኡ ሒዛቶም ዝተመለሰት ኬምና ኣፍቃሪኣ ማዕጾ ተዓፂቦም ኣብ ኣፍ ደገ ደው ኢሎም ይጸንሕዎ። ኤድዋርድ ኣጻውዕቱ ተጠቒሙ ብሓንቲ ግዜ እታ ማዕጾ ይኸፍተሎም። ኤድዋርድ ምስ ፔግ ናብ ሓደ ናይ ቴሌቪዥን ኢንተርቪው ይዕደም። እቲ ኢንተርቪው ድማ ብዛዕባ መጥባሕትን ናይ ጨጉሪ ምስትኽኻልን ተመሳሰልቲ ቢዝነሳትን ክሓትዎ ይጅምሩ። ሓንቲ ሰበይቲ ድማ ኣፍቃሪት ለትካ ዴላ ንኤድዋርድ ተሓቶ። ኤድዋርድ ብሕፍረት ክምልስ ናብቲ ማይክሮፎን ቅርብ ይብሎ እቲ ካብ ሓፂን ዝተሰርሐ ጻውዕቱ ኤሌክትሪክ ሒዝዎ ንድሕሪት ይወድቕ። ኬም ምስ ኣፍቃሪኣን ምስ ሓዋን ኣብ ገዛ ኮይና እዚ ነገር ስለዝተዓዘበት ብጣዕሚ ትጭነቐሉ ትጅምር። ብፅባሒቱ ኣዝመራ ንኤድዋርድ ናብቲ ሞል ሒዛቶ ትኸይድ። ናብ ዝኾነ ዳ ፀጉሪ እትያ ድማ እዚ ዳ ፀጉሪ ናትካ እዩ ኣብዚ ድማ ቢዝነስካ ክትጅምር ኢኻ ኢላ ናብትን እናጓየ ተርእዮ ትጅምር። ኣብ ሓደ ክፍሊ ኣትያ ድማ ኣብ ልዕሊ ኤድዋርድ ኮይና ክዳና ክተውፅእ ትጅምር። ዕድለኛ ኮይኑ ግን ወረ ዘይብሉ ኤድዋርድ እቲ ወንበር ተገምጢሉ ንኽልቲኦም ንድሕሪት ይግምጠሉ። ኤድዋርድ ብሕፍረትን ብስጭትን ነዝመራ ኣብቲ ቦታ ሓዲግዋ ይኸይድ። ናብቲ ፔግን ስድራን ጽበይዎ ንውርዳ ምግቢ ቤት ድማ ይኸይድ። ኣትዩ ኣዝመራ ጡሽቲ ዳ ፀጉሪ እንታይ ክትገብር ከም ዝሞከረት ከይሓፈረ ይነግሮም። እቶም ቤተሰብ ድማ እናተገረሙ ይሓፍሩ። ቢል ካብቲ ጉዳይ ንምውፃእ ኤድዋርድ ናይ ባዕሉ እንዳ ፀጉሪ ንምኽፋት ልቓሕ ከም ዘድልዮን ናብቲ ባንኪ ጽባሕ ሒዘምዎ ከም ዝኸዱን ይነግርዎ። ንኤድዋርድ ፔግ ናብቲ ባንኪ ሒዛቶም ስከደት ግን እቲ ማናጀር ኤድዋርድ ታሪክ ልቓሕ፣ ቁፅሪ ማሕበራዊ ድሕንነት ተመሳሰልቲ ካልኦት ነገራትን ከም ዘይብሉ ስለ ዝረአየ እቲ ልቓሕ ክዎ ይከኣለን። ኣብ ክንድኡ ናይ ዕቋር ኣካውንት ከፊቱ ምስራሕ ንኽጅምር እሞ ዓቕሙ ሪኦም ፀኒሖም ከም ዝህብዎ ነጊሮም ይሰድዎ። በቲ ወገን ድማ ኬምና ኣፍቃሪኣ ኤድዋርድ ተጠቒሞም ናይ ኣቦኡ ገዛ ንኽዘርፉ ምና ይፅዕርሎ። እቲ ኣፍቃሪኣ ንኬም ንኤድዋርድ ከም ገለ ገይሩ ምስ ኣእመኖ ንምሸቱ ናይ ወለዱ ገዛ ንኽዘርፍ ብሓደ ይኸዱ። ኬም እቲ ነገርሱ ደስ ዋላ ይበላ ዳ እምበር ኤድዋርድ ምኻዱ ስለ ዘይተረፈ ንኡ ክትሕሊላ ምስኦም ትኸይድ። ብናይ ኤድዋርድ ኣእዳው ድማ እቲ ማዕጾ ብቐሊሉ ይኸፍትዎ። ዝሕዝን ነገር ግን ኤድዋርድ ቅድሚ ኩሎ ምስ ኣተየ እቲ ናይ ኣላርም ሲስተም ንኤድዋርድ ኣብ ውሽጢ ይዓፅዮ። ነቲ ወረ ዘይብሉ ኤድዋርድ ሓዲጎሞ ድማ ይሃድሙ። ፖሊስ መፂኦም ንኤድዋርድ ይኣስርዎ። ኬምና ሰብኣያ ኤድዋርድ ከም ዝተኣሰረ ምስ ሰምዑ ናብቲ እስር ቤት ይመፁ። እቲ ዓቃቢ ሕጊ ድማ ኤድዋርድ ናይ ሕሳብን ሓሲብካ ናይ ምውሳንን ችግር ስለ ዘለዎ ሙሉእ ስነ-ኣእምሮኣዊ ዓቕሚ የብሉን ኢሉ ነፃ ይሰዶ። እቲ ጠበቕኡ ድማ ኤድዋርድ ዕድመ ልክዑ ሰብ ዝበሃል ረኺቡ ስለ ዘይፈልጥ ባዕሉ ምውሳንን ሰባት ምፍራድን ነገራት ምግምጋምን ከም ዘይኽእል ይነግሮም። እዚ ዜና እዚ ኣብቲ ናይ ኤድዋርድ መንበሪ ሰፈር ምስ ተሰምዐ እተን ከባቢ ክሕግዘንን ክሰርሐልን እናተጓያ ዝሓትኦ ነበራ ክፈርሖ ይጅምራ። ፔግን ኤድዋርድን ንገዝኦም ምስ ተመለሱ ዕስሊ ጋዜጠኛታት ይጓይዎም። ኬም እቲ ጉዳይ እናኸበደ ከም ዝመፅሎም ምስ ረአየት ንኤድዋርድ ኸይዳ ንፍቃሪኣ ተመሊሶም ንኽወስድዎን ንወለዱ ናቱ ጥፍኣት ከም ዝኾነ ነጊሩ ንዓኻ ንኸውፀአካ ሓቲተዮ እየ ፍቓደኛ ግን ኣይነበረን ኢላ ንኤድዋርድ ይቅርታ ተሓቶ። ኬም ምስኡ እናውግዐት ከላ ኣፍቃሪኣ ፀዊዕዋን ደገ ትወፅእ። ምስኡ እናውግዐት ድማ እቲ ጥፍኣት ናይ ባዕላ ምዃኑን ንሱ ምንም ሓላፍነት ከም ዘይወስደላን ምስ ነገራ ተባኢሶም ሓዲጋቶ ትኸይድ። ኤድዋርድ ድማ ተናዲዱ ኣብቲ ሽንት ቤት ኣትዩ ነቲ መንደቕ ምጭሕባር ይጅምር። ፀኒሓ እቲ ሕማቕ ሰበይቲ ዝኾነት ኣዝመራ ኤድዋርድ ሓደ ግዜ ክሓርዳ ኢሉ ከም ዝነበረን ብዕድል ከም ዘምለጠትን ነተን ከባቢኣ ዘለዋ ንሽቲ ሓስያ ትነግረን። በዚ ምኽንያት ድማ ኣብቲ ከባቢ ነበራ ኣድነቕቲ ኤድዋርድ ክፈርሕኦን ክፀልኦን ይጅምራ። በዓል ክሪስማስ ኣኺሉ ድማ ኬም ምስ ኣዲኣ ፒግ እቲ ፅሕድና ማዕራርያን ከለዋ ኣብ ደገ ንኤድዋርድ ሰሚዓቶ ትወፅእ። ኤድዋርድ ትንፋስካ ዝሕፅር ካብ በረድ ዝተሰርሐ ናይ መልኣኽ ሓወልቲ ይሰርሕሎ። ኬም ኣብ እግሪ እቲ ናይ ሓወልቲ ርፍራፍ በረድ እናሳዕስዐትን ከላ ኣፍቃሪኣ መፂኡ ምስ ደንገፆ በጋጣሚ ኢዳ ይሓርዳ። ፔግ መፅያ ንጓላ ኢዳ ክትሕክማ ንውሽጢ ሒዛታ ምስ ኣተየት ኣፍቃሪኣ ንኬም ንኤድዋርድ ክደፍሮ
ክደፍኦን ክዋቕዑ ክብልን ጀሚሩ ኬም ተናዲዳ ድማ ተመሊሳ ንፍቃሪኣ ደጊማ ክትሪኦ ከም ዘይደሊ ትነግሮ። እዚ ኩሉ ዝመረሮ ኤድዋርድ እቲ ዝሃቦ ክዳውንቲ በቲ መቐስ ኣእዳው እናቐደደ ካብቲ ገዛ ይወፅእ። ሓንቲ ጎረቤት ኤድዋርድ ንኬም ኢዳና ጫሕገራ ስለ ዝረአየት ንፖሊስ ሪፖርት ትገብር። እቲ ፖሊስ ድማ ናብቲ ገዛ መፂኡ ንኤድዋርድ ይእልሾ። ፔግ እና ሰብኣያ ንኤድዋርድ ክእልሽዎ ምስ ወፁ ኤድዋርድ ናይ ፖሊስ መኪና ምስ ረአየ ፈሪሑ ናብቲ ገዛ ይምለስ። ኬም ድማ ይቅርታ ሓቲታ ንኤድዋርድ ክተረጋግዖ ትሙክር። ኣቑፍ ምስ ኣበለቶ ድማ ኤድዋርድ ብሓሳብ ናብቲ ናይ ቀደም ገዝኡ ይምለስ። ከምዚ ሕጂ ኣብ ልደት መዓልቲ ድማ ኣቦኡ ከም ስጦታ ካብ ፕላስቲክ ዝተሰርሐ ናይ ሰብ ኢድ ዝመስል እንትህቦ ይረአዮ። ኣቦኡ ምስ ሞተ ድማ እተን ኣእዳው ተናዲዱ ብመቐስ ኢዱ ይቆርፅን። ንኬም እውን ከምኡ ገይሩ ከይሓርዳ እናፈርሐ ካብቲ ሓሳቡ ይምለስ። እዚ እናተፈጠረ እቲ ሰኺሩ ዘሎ ናይ ኬም ኣፍቃሪኣን ኣዕርኽቱን በቲ ከባቢ መኪና እናሾፈሩ ይመፁ። ንንእሽተይ ድማ ንኬቨን ክገጭዎ ቀሪቦም እንከለዉ ኤድዋርድ ነጢሩ መፂኡ ካብታ መኪና ይድሕኖ። ኣብ መሬት ምስ ወደቐ ግን በጋጣሚ ንኬቨን ገፁ ከይፈለጠ ይጭሕግሮ። እቲ ኣጋጣሚ ሰሚዖም ድማ እቲ ሰፈር ብምልኡ ናብቲ ከባቢ ይእከብ። ኤድዋርድ ንኬቨን የጥቅዖ ዝነበረ ምሲሎም ድማ ከጨናንቕዎ ይጀምሩ። ኤድዋርድ እቲ ፖሊስ ናሰዓቦ እናሃደመ ናብቲ ገዝኡ ይምለስ። ፔግ ነተን ናይ ሰፈር ኣንሽቲ ንኽረጋግዓን ንኤድዋርድ ንኽገድፍኦን ዋላ ትንገረን ክሰምዓ ኣይከኣላን። ጥሒሰንኣ ድማ ይኸዳ። እቲ ፖሊስ ኤድዋርድ ሕዚንዎ ጥይት ተኪሱ ነቶም ኣብኡ ዝነበሩ ነበርቲ ኤድዋርድ ከም ዝሞተ ከእምኖም ይሙክር። እቶም ወጣዋት ነበርቲ እቲ ከባቢ ግን ናብቲ ናይ ኤድዋርድ ገዛ ክሪኡ ምምፃእ ኣይቋርፁን። ኬም ንኤድዋርድ ናብታ ናይ ቀደም ገዝኡ ትስዕቦ። ደድሕሪኣ ድማ ናይ ቀደም ኣፍቃሪኣ መፂኡ ንኤድዋርድ ክቆትሎ ይሙክር። ኬም ነቲ ኣፍቃሪኣ ብድሕሪቱ ወቂዓ ናይ ኤድዋርድ ኣፅፋር ኢደ ኣውፅያ ድሕሪ ዳእቲ ዘይተረጋጊዕኻ ክወግአካ ኢላ ክተፈራርሕ ጅምር። ከይሰምዐ ንዓኣ ደፊኡ ምስ ወደቓ ግን ኤድዋርድ ተሲኡ ተናዲዱ ነቲ ኣፍቃሪኣ ብኢዱ ገይሩ ከብዲ ይወግኦ። ናተደራገፈ ድማ ብቲ መሽኮት ፀዲፉ ይመውት። ኬም ድማ ንኤድዋርድ ብጣዕሚ ከም ተፍቅሮ ተኣምነሉ። ንደገ ወፅያ ድማ ነቶም ኣብኡ ተኣኪቦም ዝነበሩ ሰባት ክትእምን ምስ ናይ ኤድዋርድ ኢድ ተመሳሳልነት ዘለዋ መቐስ ሒዛ ትወፅእ። ኤድዋርድና ኣፍቃሪኣ ብሓደ ፀዲፎም ከም ዝሞቱን ኣብቲ ገዛ ማንም ከም ዘየለን ትነግሮም። ኣሚኖምዋ ድማ ንናብ ገዝኦም ይምለሱ። እታ ታሪክ ድማ እታ ዓባይ ሰበይቲ ኬም ባዕላ ምዃና ነጊራ ትውድኣ። እታ ቆልዓ ኤድዋርድ ሕዚ ኸበሉ ኢላ ምስ ሓተታ ኤድዋርድ ዘየኣርግ ዕድመ ዘይብሉ ፍጡር ከም ዝኾነን ክሳብ ሕጂ ኣብቲ ገዛ ከም ዘሎን ትነግራ። ናብቲ ገዛ ተመሊስና ድማ ኤድዋርድ ኣትክልትን በረድን እናቐምቀመ ሕጉስ ኮይኑ ከም ዝነብርሎ እናርኣና እዚ ፊልም ይውዳእ። እዚ ፊልም ፈቲኹምዎ ክትኮኑ ተስፋ ይገብር። ላይክ እና ሰብስክራይብ ምግባር ከይትርስዑ። ሰናይ ጸኒሒት።